ኢሳያስ ኢሞርታል ኣይኮነን። ውዒሉ ሓዲሩ ከልግስ እዩ፣ ክኸይድ እዩ፣ ከም ሰቡ ማለት እዩ። ቅድሚኡ እውን ዝኸዱ ኣለዉ። ነጋውስ ይኹኑ፣ ኣምበራጦራት ይኹኑ፣ ገለ ይኹኑ፣ ነይሮም ነይሮም ኣብ መወዳእታ እታ ኩርሲ ገዲፎማ ከይዶም። ሒዞማ ኣይከዱን እዮም። እታ ሃገር ግን ኣላ፣ እቲ ህዝቢ ኣሎ። ስለዚ ንሕና ብኢሳያስ ጅሆ ክንተሓዝ የብልናን። ብህግደፍ ወይ ናቱ ጉጅለ ጅሆ ክንተሓዝ የብልናን። ስለዚ እቲ በኺሩ ዘሎ ዕማማትና እንታይ እዩ? ሓደ ካብኡ እዚ ዝበልኮ እዚ ናይ ሕቶ ናይ ምሕደራ እዩ። ሕጂ ሕቶ ምሕደራ እምበኣር እንታይ ንገብሮ ንሕና? ንፓብሊክ ኣዌርነስ እዩ። ኣነ ሕጂ ሕቶ ምሕደራ ከምዚ ይሓይሽ፣ ዘይምእኩል ተኾነ ይሓይሽ፣ ቅዋማዊ ዘይምእኩል ምሕደራ፣ ፌደራል ምሕደራ ተኾነ ዝሓሸ እዩ። ነቲ ዘሎ ብዙሕነት ናይ ህዝብና ክሕብሕቦ ይኽእል እዩ፣ ከሳትፎ ይኽእል እዩ። ኣብ ስልጣን ካብ ቁሸት ኣትሒዝካ ክሳብ ላዕሊ ናሽናል ማለት እዩ። ካልእ ኣብቲ ሃገራዊ ጉዳያት ከማን ብሓንሳብ ኣሻሪኹ ከም እናብሮ ይኽእል እዩ። ዓብላልን እንታይ ዓብላልን ዘይብሉ ኩነታት ክፈጥር ይኽእል እዩ። ብኸምዚ ጌርና ኸዓ ኤርትራ ኣብ ክንዲ ብናይ ጥልያን መልክዕ ወላ ብናይ ኢትዮጵያ መልክዕ ትኸውን፣ ብናትና ኮምፖዚት ዝኾነ መልክዕ ብዙሕነትና ዘንጸባረቐሉ፣ ወላ ሓደ ካብ ሚእቲ ይኹን እቲ ሓደ ናትና ስቴክሆልደር ኣብቲ ስልጣን ይኹን ኣብ ላዕሊ ይኹን ኣብ ታሕቲ ኣብ ከባቢ ይኹን ኣብ ሃገር ዝሳተፈሉ ኩነታት ክነብር ኣለዎ። ተዛሪቡ ነይሩ፣ ክሳብ ሕጂ ኣብ ቪድዮ ኣላ። እዚኣ መደረ እዚኣ ናይ ቢትወደድ ኣብርሃ ናይ ብሓቂ ክንዲ ምንታይ ከሲርና ከም ዘለና ዘርእየካ እዩ። ኣብኣ እንታይ እዩ ዝብል ቢትወደድ? ክንሓቁፍ ክንክእል ኣለና። ወላ ነቲ ብረት ሒዙ ዝወጣወጥ ዘሎ እንታይ ኮይኑ እዩ ኮርዩ ኢልና ንሕና ሪች ኣውት ክንገብር ክንክእል ኣለና ናብኡ። ፍትሒ ክንደራደር የብልናን። ብዛዕባ ፍትሒ ሓደን ክልተን ክንብል የብልናን። ፍትሒ has to be there። ሎሚ ሓደ ክእሰር ከሎ ሓደ፣ ኢንፋክት ኣብ ሓደ እዋን እንታይ ኢልኒ፣ 20 ዓመት ለፍሊፍካ ከምኡ ኢልካ ብለኒ። ጸገም ኣይኮነን፣ ክልፍልፍ እየ ክሳብ ሰማዕ ዝረክብ። ደርፊ ኣሎ ናይ እድሪስ መሓመድ ዓሊ ብትግረ ዝደርፍ፣ እንታይ ይብል? ስኒን በከይኮ ስኒን ሓለይኮ፣ ምንማ በከይኮ ምንማ ሓለይኮ፣ መን ኣዘመየኒ እንዳበለ ይዛረብ። ደራፋይ እዩ ናይ ብሓቂ። ካብቶም ሕጂ ግዳያት ናይዚ ስርዓት እዚ ኮይኑ ዘሎ እዩ ኣጥፊዎ። ሕጂ እንታይ ዝብል? ንዓመታት በኽየን ንበዓየን ንዓመታት ተዛሪበን፣ መን ከ ሰሚዑኒ፣ መን ከ ስቕ በል ኢሉኒ፣ ኣደባቢሱኒ እንዳበለ እዩ ዝደርፍ ማለት እዩ። ስኒን በከከ ስኒን ሓለይኮ ረይሰለኒ፣ ስኒን በከከ ስኒን ሓለይኮ ረይሰለኒ። ኡስታዝ ዓብዱራሕማን ሰይድ ቦ ሃሽም፣ ንዕድሜና ኣቕሪብካ ኣብዚ ብምምጻእካ ብጣዕሚ የመስግነካ። ኣብ ሃሪስበርግ ፐንሲልቫንያ ኢና ዘለና። ዕላማ ናይዚ ንገብሮ ዘለና ኣብ YT ጆርናል ብኤሪሳት እውን ናብ ውሽጢ ዓዲ ዝመሓላለፍ ቃለ መጠይቅ ከኣ ነብስኻ ትቃለሰሉ ዘለኻ ናይ ፍትሒ ናይ ዲሞክራሲ ቃልሲ ብዛዕባኡ ገለ ክተላልየና፣ ከምኡ እውን ሓደ why decentralization and power sharing is in best interest of Eritrea's nationhood and democracy ዝብል ዘቕረብካዮ ሓደ ጽሑፍ ነይሩ። ብዛዕባ እዚ ሓሳብ ንህዝቢ ቁሩብ መብርሂ ክትህብ እየ እውን ዓዲመካ ዘለኹ። ስለዚ የቐነለይ። መጀመርታ ነብስኻ ብምልላይ ክንጅምር፣ ነብስኻ ክተላለየና። ኣነ እውን የቐንየለይ፣ ብጣዕሚ የመስግነኩም ንዝሃብኩምኒ ዕድል፣ ንዓኻን መሳርሕትኻን ከምኡውን ሰማዕትን ተኸታተልቲ ናይ መደብካን። ሽመይ ዓብዱራሕማን ሰይድ እየ ዝበሃል። መቐማጠይ ዓዲ እንግሊዝ ለንደን እዩ። ኣብ ዝነጥፎ ኣብዚ ካብ 2014 ብፍላይ ኣብ ሚድያታት ትንተና ኣብ ምሃብ ነቲ ዘሎ ኩነታት ናይ ኤሪትራን ናይ ከባቢ ኤርትራን ምስ ኤርትራ ዝጸላለው ንዑ ጽቡቕ ኣናብባ፣ ኦብጀክቲቭ ዝኾነ ኣናብባ እንዳኣቕረብካ ነቲ ኤርትራዊ ዳያስፖራ ይኹን ነቲ ውሽጢ ዓዲ ዘሎ መገዲ እውን ተተረኽበ ሓሳብ ናይ ምስናቕን ትንተና ናይ ምሃብን ኣብኡ ኣድሂበ ክሰርሕ ጸኒሐ ኣለኹ ማለት እዩ ክሳብ ሕጂ። ቅድሚኡ እውን ከም ኣክቲቪስት ኮይነ ኣብ ምድርጃው ናይ ደሞንስትሬሽንስ ይኹን ኣብ ህዝባዊ ኣኼባታት ኣብ ካልእን ከምኡታትን ብዙሕ ይነጥፍ ነይረ እየ። ግን ካብ 2014 ናይ ግድን ኣብ ሪታየርመንት ክኣቱ ኣለኒ ወይ ከዓ ሞር ኣብ ካልእ ምስቲ ዝደፍእ ዘሎ ዕድመይ ምስኡ ዝኸይድ ካልእ ተራ ተተፃወትኩ ይሓይሽ ብዝብል እዩ። ሕጂ እቲ ዝገብሮ ዝነበርኩ ናይ ህዝቢ ምድርጃው ይኹን ህዝባዊ ኣኼባታት ናይ ምግባርን ገለመለን ነቶም ካባይ ዝንእሱን ካባይ ዓቕምን ግዜን ዘለዎም ንዓቶም ገዲፈ ኣነ ከዓ ነቲ ዘዋህለልክዎ ተመክሮታትን ካልእን ንዕኡ ተጠቂመ ኣናሊሲስ ኣብ ምሃብ፣ ሓሳብ ኣብ ምሃብ፣ ዘይሻራዊ ዝኾነ ሓሳብ ማለት እዩ። ኣብኡ ፀቒጠ ይነጥፍ ኣለኹ ኣብዚ እዋን እዚ ማለት እዩ። እቲ ናይ ትማሊ ዝሃብክዎ መደረ ምስኡ ዝተኣሳሰር እዩ። ስለዚ ኣብ ዝኾነ ፕላትፎርምስ እንዳኸድኩ ዕድል ኣብ ዝረኸብኩሉ ግዜ ማለት እዩ ሓሳብ የካፍል ማለት እዩ። እዚ ሓሳብ እዚ ጥራሕ ኣብ ናይ ሰብኣዊ መሰላት፣ ፖለቲካዊ መሰላት ዘድሃበ ጥራሕ ዘይኮነ ካልእ ሕቶ ናይ ምሕደራ ኣብ ኤርትራ ከመይ ክኸውን ኣለዎ ዝብል ሕቶ ኢንፋክት ንዓይ ኣገዳሲ ኮይኑ እየ ዝርእዮ ነይረ። ካብ 91 ጀሚርካ ድዩ 93 ገለን እዚ ሕቶ እዚ ከይተመለሰ ዝተሓልፈ እዩ ኢለ ዝኣምን እየ። ምኽንያቱ ኤርትራ ሓዳሽ ሃገር እያ። መግዛእቲ ናይ ጥልያን እሱ እዩ መስሪትዋ ማለት እዩ ኣብ 1890። መግዛእቲ ናይ ጥልያን ክምስርታ ከሎ ግን ነቲ ህዝቢ ናይ ኤርትራ ኣማኺሩ ኣይኮነን መስሪትዋ። ባዕሉ መፂኡ እዚኣ ምስ ፈረንሳ በዚኣ ዶብ ኣላትኒ፣ ምስ ናይ እንግሊዝ በዚ ኣለኒ፣ ምስ ናይ ሓበሻ ከዓ ወይ ከዓ ነጋውስ ናይ ዓዲ ሓበሻ ወይ ኢትዮጵያ ከዓ ምስኣቶም ከዓ ናይ ውጫለ ስምዕን ካልእን ገይሩ እቲ ዶባት ምስ ኢትዮጵያ ዘለና እውን ንሱ እዩ ገይርዎ። ሕጂ እዚ ሕጂ ወሪስናዮ ኢና፣ ክውንነት ኮይኑ እዩ። ሕጂ ፖስት ኮሎኒያል ዝመፅእ ጥልያን ምስ ወፀ ይኹን እንግሊዝ ምስ ወፀ ይኹን ዋላ ኢትዮጵያ ምስ ወፁ እቲ ቀዳማይ ሕቶ ዘጋጥም ንዝኾነ ሓድሽ ኣርቲፊሻል ዝኾነ ሃገር ብናይ ህዝቡ ምርጫ ዘይተመስረተ ኣብቲ ቅድሚ ኮሎኒያል ዝነበረ ኩነታት ዶ ክንምለስ ንኽእል ዝብል ሕቶ እዩ። ኣብኣ ክንምለስ ኣይንኽእልን ኢና። እቲ ዝነበረ ኩነታት ንዑ ፍሪሱ እዩ እቲ ኮሎኒያሊዝም ተመስሪቱ። ስለዚ ሓድሽ ክውንነት ኣሎ ማለት እዩ። እሞ እዚ ሓድሽ ክውንነት እንታይ ናቱ ሼርድ ኮሙናሊቲዝ ወይ ገለ ዝበሃል ናቱ ኮመን ዲኖሚኔተር እንታይ እዩ? እቲ ፃዕዳ ይኹን ፀሊም ባዕዳዊ መግዛእቲ ንሱ እዩ ፀኒሑ ማለት እዩ። ሕጂ እዚ ኩሉ ህዝቢ ሓንቲ ተተራኽቦ እቲ ብላዕሊ መፂኡ ዘሎ ባዕዳዊ መግዛእቲ እዩ። እሞ እዚ ባዕዳዊ መግዛእቲ ኣልጊሱ ኣሎ። ሕጂ 91 በሎ ወላ 93 ብዕሊ ኦፊሻሊ ዲክሌር ተገይሩ። ሕጂ ብዚ ኩነታት እዚ እንታይ ክኸውን ኣለዎ? ክኸውን ዝግብኦ ከምቶም ካልኦት ናይ ኣፍሪቃ ናይ ካልእ ሳልሳይ ዓለም ካብ ማለት ናይ ኮሎኒያሊዝም ምስ ወፁ ክገብርዎ ዝግብኦም እሞ ከዓ ኣብኡ ዝፈሸሉ፣ ንሕና ከዓ ድሒርና መፂና ከነብቅዕ ኣብ 90ታት ናቶም ፍሽለት ንደግሞ ኣለና ሕጂ ማለት እዩ። ቅድሚ 50 60 ዓመት ንሶም ክገብርዎ ዘይከኣሉ እዚ ኩሉ ዘድመዮም ንሕና ናብኡ ተመሊስና ማለት እዩ። ካብኡ ትምህርቲ ክንቀስም ዕድል ነይሩና፣ እኹል ዕድል ነይሩና። ናይ ሱዳን ተመክሮ ክንርኢ፣ ናይ እዚ ኩሉ ሃገራት ናይ ኣፍሪካ በሎ፣ ናይ ኣስያ፣ ናይ ላቲን ኣሜሪካ። ሕጂ ናጽነት ኦፍ ኮርስ ብቃልሲ ናይ ህዝቢ ኤርትራ መጽዩ፣ ብመስዋእቲ ናይ ህዝቢ ኤርትራ መጽዩ። ትማሊ እውን ሓንቲ ካብቲ ዝበልክዋ እንታይ ነይራ? ህዝቢ ኤርትራ መግዛእቲ ናይ ጥልያን ንክወፅእ ካብቲ ዝሓገዘ እንግሊዝ ንሕና ምስ መፃናስ ናፅነትካ ክንህበካ ኢና ኢሎም እንታይ ሽሙ ፕሮሚስ ስለ ዝኣተውሉ እዩ። ሕጂ 1941 እቲ ቃልሲ እሞ ንናፅነት ዝብል ሽዑ እዩ ተጀሚሩ። እዚ እቲ ናይ መድረኽ ናይ ሰልፍ ዲተርሚኔሽን ናይ መሰል ርእሰ ውሳኔ መድረኽ ተባሂሉ ዝፍለጥ ማለት እዩ። ኣብዚ ከዓ እቲ ናይ 40ታት ፖለቲካዊ ቃልሲ ኣብዚ ይጅምር ማለት እዩ። ኣብ 91 ይኹን ኣብ 93 ዝተረኸበ እምበኣር ውፅኢት እኩብ ድሙር ናይዚ ቃልሲ እዚ እዩ። 41 ክንብል ከለና ቅድሚ ምውላድ ናይ ፕረዚደንት ኢሳያስ ማለት እዩ ዝተጀመረ ቃልሲ እዩ። እዚ ቃልሲ እዚ እምበኣር እንታይ ነይሩ? ሓንቲ ፍትሓዊትን ዲሞክራሲያዊትን ኤሪትራ ክንሃንፅ ኢና ተቓሊስና እዩ። ህዝቢ በዚ ዓላማ እዚ ተቓሊሱ ማለት እዩ። ሕጂ እምበኣር ኣብ 91 እቲ ዝሰዓረ ውድብ ኩሉ ሞጎስ ይግብኦ። እቲ መሪሕነት ግን ከምዛ ጀነራል ቢትወደድ ዝበላ ኣብ ሓንቲ እዋን ካብ እስር ቤት ኣውፂኦም ንቁሩብ ግዜ ኣብ ናይ ኣቦኡ ሓዘን ይመስለኒ ተዛሪቡ ነይሩ። ክሳብ ሕጂ ኣብ ቪድዮ ኣላ። እዚኣ መደረ እዚኣ ናይ ቢትወደድ ኣብርሃ ናይ ብሓቂ ክንዲ ምንታይ ከሲርና ከም ዘለና ዘርእየካ እዩ። ኣብኣ እንታይ እዩ ዝብል ቢትወደድ? ክንሓቁፍ ክንክእል ኣለና። ወላ ነቲ ብረት ሒዙ ዝወጣወጥ ዘሎ እንታይ ኮይኑ እዩ ኮርዩ ኢልና ንሕና ሪች ኣውት ክንገብር ክንክእል ኣለና ናብኡ። ፍትሒ ክንደራደር የብልናን። ብዛዕባ ፍትሒ ሓደን ክልተን ክንብል የብልናን። ፍትሒ has to be there። ሎሚ ሓደ ክእሰር ከሎ፣ ዝከረኒ ኣብዚ ናይ G15 ክእሰሩ ከለዉ ዓብዪ ዴሞንስትሬሽን ኣብ ለንደን ጌርና። ዕለት 19 ወርሒ 8 2001። ሕጂ ንዓ ኮኦርዲኔት እንዳገበርናዮ ከለና እንታይ ይብሉ ገሊኣቶም፣ "እምቧ፣ ንስኻትኩም ነዚኣቶም ደጊፍኩም፣ እዚኣቶም እኮ መራሕቲ ናይ ሻዕብያ ዝነበሩ እኮ እዮም፣ እንታይ ኢኹም ትገብሩ ዘለኹም?" ገለ ኢሎምና፣ ገለ ካብቶም ብጾትና ማለት እዩ፣ ተቃወምቲ ብጾትና። ናትና መልሲ ሽዑ እንታይ እዩ ነይሩ? ንሕና ፈረድቲ ኣይኮናን። ንሳቶም ዘልዕልዎ ዘለዉ ሕቶ ናይ ተሓታትነት ይኹን ናይ ፍትሒ፣ ናይ ዲሞክራሲ፣ ናይ ዝኾነ ንሰማማዓሉ ኢና። ኣብ ፍርዲ ኸዓ የለናን። ንስኻትኩም እውን ተቃወምቲ ኢና ናይ ዝበልኩም እኮ ካብ ገበን ነፃ ማለት ኢኹም ኣይኮነን። ንስኻትኩም እውን ትኽሰስሉ ገበናት ክህሉ ይኽእል እዩ። ግን ናብኡ ንክንበፅሕ እቲ ሩል ኦፍ ሎው ዝበሃል ዘሎ ኣብኡ ንብፃሕ። ፍርዲ ዝትከለሉ ኩነታት ይፈጠር ኣብ ኤርትራ። ሽዑ ከሳሳይ መን ይፍለጥ፣ ተኸሳሳይ መን ይፍለጥ፣ ፍርዲ ኸዓ ከመይ ይወሃብ ኣብኡ ኣገባብ ይህሎ ማለት እዩ። ብኡ መንገዲ ኸዓ ፍትሒ ክነግስ ይኽእል ማለት እዩ። ኣብዚ ኮይና ግን ንሕና ከሰስትን ፈረድትን ክንከውን ኣይንኽእልን ኢና። ኣብዚ ንገብሮ ዘለና ሕቶ ናይ ፍትሒ ብዝኾነ ይለዓል፣ ንሕና ምስኡ ኢና ኢና ንብል ዘለና። ሻዕብያ ድዮም፣ መራሕቲ ሻዕብያ ድዮም ነይሮም፣ መራሕቲ ጀብሃ ድዮም ነይሮም፣ መራሕቲ ዝኾነ ውድብ ይኹን ዝኾነ ነገር ይኹን ብዘየገድስ ማለት እዩ። ሕጂ ብዚ እንታይ ኣምፅኤ ቁሩብ እንዳ ኣንዋሕኮን እንዳ ኣግፋሕኮን ይኸይድ ኣለኹ፣ ግን ኣብዚ ቢትወደድ ዝበሎ እዚ ሕቶ ናይ ፍትሒ ኣገዳሲ ምዃኑ ኣብኡ ኣሚቱሉ ነይሩ። ምኽንያቱ ሎሚ ናይ ሓደ ፍትሒ ክገሃስ ከሎ፣ ሎሚ ናይ ጀሆቫ ንኣብነት መሰል ክገሃስ ከሎ፣ ኣነ ሕጂ ወዲ ጀሆቫ ወይ ከዓ ኣማኒ ናይ ጀሆቫ ኣይኮንኩን፣ ግን ንመሰል ደቂ ጀሆቫ ከዓ ክቃለስ ኣለኒ። ምኽንያቱ እምነቶም ኣብ ውትድርና ክኸዱ የብሎምን በቲ እምነቶም መሰረት እንድሕር ተባሂሉ። እሞ ንሕና ከዓ እንደልዮ ኤርትራ ትኹን ቅዋማዊት ኤርትራ መሰል ናይ እምነት ዘኽብር እንድሕር ኮይኑ፣ then ኣካል ናይዚ ምኽባር እዚ እቲ እምነቶም ዝብሎም ንዕኡ ክኽተሉ ክፍቀደሎም ኣለዎ። ካልእ ኦልተርናቲቭ ከዓ ክወሃቦም ይከኣል እዩ። ነቲ ናይ ኣገልግሎትን ገለን ዝበሃል እንድሕር ሓደ ናይ ወታደርን ናይ ዓመፅን ናይ ጎነፅን ስራሕ ኣይኣምነሉን እየ፣ ብእምነት ከማን ኣይደልዮን እየ እንተበለ፣ ኢንፋክት ኣነ ዘይኣምን እውን ከለኹ ብዛዕባ ከምዚ ዓይነት እምነታት፣ ግን ኣነ ከዓ ናን ቫይለንት እየ ዝኣምን፣ ኢንፋክት ከም ሰብ ማለት እዩ። ወላ ጤል ከማን ክሓርድ ኣይፈቱን እየ፣ ክትሕረድ እውን ክርኢ ኣይፈቱን እየ። ወላ ኣብዚ ናይ ኣኒማል ገለ ሕጂ ከምኡ ሰብ እንድሕር ኣሎ ሲ you have to respect it። ሕጂ መሰሎም ናታቶም ከነኽብር ክንክእል ኣለና ማለት እዩ። እቲ መሰል ክበሃል ከሎ፣ ፍትሒ ክኽበር ክበሃል ከሎ ናይ ኩሉ ዜጋታት፣ ናይ ኩሉ ከዓ እኩብን ባህላውን ኣውራጃውን ካልእን ዝኾነ ዓይነት መልክዕ ዘለዎ ብምሉእ ዘጠቓለለ መሰላት ክኸውን ኣለዎ። ሕጂ እዝን ወዲ እዝን እንዳረኣናን ንዑ ከዓ እንዳተቓለስናን ብዛዕባኡ ከዓ ኣስተምህሮታት ንምሃብ ዝኣክል እዩ ማለት እዩ። ሕጂ እቲ መደረ ናይ ትማሊ ሓደ ካብቲ ዝተንከፎ እቲ ናይ ሕቶ ናይ ምሕደራ፣ ሕቶ ናይ ምሕደራ ከም ዝበልኩ ካብ 91 ተቖፂኡ ጸኒሑ። 91 ፕሬዚደንት ኢሳያስ እንታይ ይብል? ኣብ ቺቸሮ ንህዝቢ ኣኪቡ ኣብ ወርሒ 6 ማለት እዩ፣ ካብ ሎሚ ንንየው ናይ ውድባት ሓሸውየ የለን ይብል። ኢንፋክት እዚኣ ሄራልድ ዝገብረታ እንታይ እያ? ንሕና ሓድሽ መድረኽ ናይ ቲራኒ ኣቲና ኣለና ማለት እዩ። ምኽንያቱ ክግበር ዝነበሮ ሽዑ እንታይ እዩ? እቲ ውድባት መሰል እንድዩ፣ ክውደብ እንድሕር ደልዩ ሰብሲ ከተፍቅደሉ ኣለካ። ንስኻስ መን ኢኻ ትኽልክሎ? ህዝቢ ባዕሉ ይምረጾ። ህዝቢ ተዘይደለየካ ህዝቢ ባዕሉ ኣይደልየካን እዩ ይበሎ። ንስኻ ግን ባዕልኻ ፈራዳይ፣ ኣምራጻይ፣ ተመራጻይ ክትከውን ግን እዚ ኣይፍቀድን እዩ ነይሩ። ሕጂ ከምኡ ክብል ከሎ ንሕና ኩላህና ምስ ዩፎርያ ዝነበረ ናይ ናጽነትን ገልመለን ስቕ ኢልና ኣሕሊፍናያ። ግን እዚኣ ዓባይ መሴጅ እያ ነይራ። ሽዑ እዩ ኢልና፣ ሽዑ ተቃዊምናዮ ነይርና ተንኸውን። ቤዝድ ኦን ፕሪንስፕል፣ ኣብ መትከል ማለት እዩ። ሕጂ ኣነ ኦፍኮርስ ፕሬዚደንት ኢሳያስ መሪሑ ህዝባዊ ግንባር፣ ህዝባዊ ሓይልታት ማለት ህዝባዊ ሰራዊት ገልመለ ዓዲ ነፃ ኣውፅኡ፣ ዌል ኤንድ ጉድ። ግን ከምዚ ዓይነት ዘረባታት ክዛረብ ከሎ ሽዑ ክንብሎ ነይርና፣ ኖ ዓገብ፣ እዚኣ ጌጋ እያ፣ እዚኣ ዓዲ ተእቱን እያ። እዚኦም ውድባት ትብሎም ዘለኻ ውድባት እዮም። ገበነኛታት ትብሎም እንድሕር ኮይንካ ከዓ ኣብ ፍርዲ ይቐርቡ፣ ፀገም ኣይኮነን። ብሕጊ ከዓ ይኽሰሱ፣ ጠበቓ ከዓ ይኾነሎም። ይረአ እንታይ ጸገሞም ገለ መለ ክበሃል ክከኣል ነይሮ። Based on principle፣ ኢሞሽናል ዘይኮነ፣ ምስኣቶም ተደናጊጸ ወላ ገለ ዘይኮነ፣ ከምኡ ክበሃል ነይርዎ። ኣብኡ እቲ ፕሪንስፕል ዝበልናዮ። ኣብታ ድሓር እውን ኣብ 2001 ዝደገምናዮ ማለት እዩ። ሕጂ ኣብኡ እንታይ ዝገብር ዘሎ እዚ ሰብኣይ? ናይ ውድባት ሓሸውየ የለን ማለት፣ ውድብ ዝበሃል የለን ማለት እዩ፣ ብጀካ ውድበይ። እዚኣ እታ ሽዑ ዝገበራ ማለት እዩ። 93፣ ድሕሪኡ እውን 97፣ ድሕሪኡ እውን 2001፣ ኩሉ እዚ መድረኻት እዚ ክትሪኦ ከለኻ መቐጸልታ ናይዚ እዩ ነይሩ። ካልእ ሓድሽ ኣይኮነን። እዚ ኸ ካበይ መጺኡ? ካብ ሳሕል፣ ካብ ሜዳ ከሎ። ኣብ ሜዳ እውን ሕጂ ብዙሓት ሓለፍቲ ናይ ህዝባዊ ግንባር ዝነበሩ፣ መራሕቲ ናይ ህዝባዊ ግንባር ዝነበሩ ክንረኽቦም ከለና፣ እዚ ኩሉ ኣይትርእይዎን ነይርኩም? እዚ ጠባያት እዚ ኣይትርእይዎን ነይርኩም? ንርእዮ ነይርና፣ ግን ሽዑሲ ናጽነት ፕራዮሪቲ ሂብና ገለ። ኣነ I can understand ከምዚ ዓይነት ጀስቲፊኬሽን ከኣ ቅቡል እዩ፣ ይርድኣኒ እዩ። ዋላ ተዘይተሰማማዕኩሉ ይርድኣኒ እዩ። ምኽንያቱ ሕሰቦ፣ ደቂ 20፣ 21፣ 19፣ 18 ከለዉ ዕድሜኦም እዮም ዝስለፉ ዘለዉ። ስለዚ ናይ ተመክሮ ጉድለት ኣሎ፣ ናይ ገለ ጉድለት ኣሎ። ደሓር ከኣ እቲ ሜዳ እውን ገዛእ ርእሱ ናይ ውግእ ኩነታት ስለ ዝኾነ፣ ኣነ ኸኣ ጸኒሐ ነይረ እየ። ቆልዓ ከለኹ ኣብቲ ዎር ዞንስ ነቢርና ኢና። ጀት መዓልቲ መዓልቲ ክድብድበካ ኮላ ናብራኻ ላዕልን ታሕቲ እዩ ዝገላበጥ ኩሉ። ሕጂ ኣብኡ ከምዚ ዓይነት ዕድላት ኣይነበረን ክትብል ትኽእል ኢኻ። ግን ድሕሪ 91 ጀስቲፊኬሽን ኣይትረኽበሉን ኢኻ። ቅድሚ 91 ግን ነይሩ። ከምኡ እዚ ሕጂ ዝግበር ዘሎ ግፍዕታት ሽዑ እውን ይግበር ነይሩ እዩ። ሽዑ ግን ከምዚ ዓይነት መመኽነይታታት እንዳገበሩ ነቲ ሰብኣይ ከም ዝግብል ገይሮሞ ማለት እዩ። ገቢሉ ሕጂ ዓዲ ምስ ኣተወ ክቕየር ኣይክእልን እዩ። ክሳብ ሎሚ እውን ብዙሕ ማሕፀንታታት፣ ብዙሕ ፃውዒታት ተገይሩሉ እዩ። ኣነ ባዕለይ ሓንቲ Soft Landing for Regime Change in Eritrea ትብል ፅሕፍቲ ኣላትኒ። ብጣዕሚ ፖፑላር ዝኾነት ኣብ 2007 ዝፀሓፍኳ እያ። ክሳብ ሕጂ ጉግል ተገይራ ክትርከብ ትኽእል እያ። ኣብኣ ከይተረፈ እንታይ እየ ዝብል ኣነ ንፕረዚደንት ኢሳያስ፣ ብሓይልኻ ኮለኻ ባዕልኻ መሪሕካ እቲ ለውጢ ግበሮ፣ እቲ ፅገናታት ግበሮ። ገሊኡ ኦፍ ኮርስ ፅገና ዶ መሰረታዊ ዶ ለውጢ እዚ ካልእ ደሓን ሳብጀክቲቭ ሕቶታት ስለ ዝኾነ ንበይኑ ዲስካስ ክንገብሮ ንኽእል ኢና። ግን ኣብዚ እዋን እዚ ዓቕሚ ናይቲ ተቃዋማይ ሓይሊ ብውሽጢ ይኹን ብደገ ይኹን ብጣዕሚ ድኹም ስለ ዝኾነ ዕድል ኣለካ። እዛ ዕድል እዚኣ ሕጂ ተጠቀመላ። ባዕልኻ ሊድ ግበሮ ነቲ ሪፎርም። ወላ ነዞም ንሕና ደገ ዘለና ዋጭዋጭ ንብል ንኹን፣ ወላ ውዳቤታት ንገብር ንኹን ገለ፣ ወላ ኣይተእትወና ንዓና። ግን ነቲ ህዝቢ መሰሉ ሓልወሉ። ነቲ ህዝቢ ባይቶታቱ ክተክል ኣፍቅደሉ። ነቲ ህዝቢ ባዕልኻ እንዳመራሕካ ስልጣን ከም ዝርከብ ግበሮ። ናይ ትራንዚሽን ፒሪየድ ባዕልኻ ትዝውሮ ጌርካ ክሳብ ከምኡታት ይኸይድ ጽሑፋት ጽሒፍና ኢና ማለት እዩ። እዚ ኩሉ ግን ጸማም እዝኒ ሂብዎ ቀጺልዎ ክሳብ ሕጂ ማለት እዩ። እዚ ንሪኦ ዘለና ጽንተት ኣብ ሃገርና ሰፊኑ ማለት እዩ። እዚ ግን ኮይኑ ኢሳያስ ኢሞርታል ኣይኮነን። ውዒሉ ሓዲሩ ከልግስ እዩ፣ ክኸይድ እዩ ከም ሰቡ ማለት እዩ። ቅድሚኡ እውን ዝኸዱ ኣለዉ። ነጋውስ ይኹኑ ኣምበራጦራት ይኹኑ ገለ ይኹኑ ነይሮም ነይሮም ኣብ መወዳእታ እታ ኩርሲ ገዲፎማ ከይዶም፣ ሒዞማ ኣይከዱን እዮም። እታ ሃገር ግን ኣላ፣ እቲ ህዝቢ ኣሎ። ስለዚ ንሕና ብኢሳያስ ጅሆ ክንተሓዝ የብልናን፣ ብህግደፍ ወይ ናቱ ጉጅለ ጅሆ ክንተሓዝ የብልናን። ስለዚ እቲ በኺሩ ዘሎ ዕማማትና እንታይ እዩ? ሓደ ካብኡ እዚ ዝበልኮ እዚ ናይ ሕቶ ናይ ምሕደራ እዩ። ሕጂ ሕቶ ምሕደራ እምበኣር እንታይ ንገብሮ ንሕና ንፓብሊክ ኣዌርነስ እዩ። ኣነ ሕጂ ሕቶ ምሕደራ ከምዚ ይሓይሽ፣ ዘይምእኩል ተኾነ ይሓይሽ፣ ቅዋማዊ ዘይምእኩል ምሕደራ፣ ፌደራል ምሕደራ ተኾነ ዝሓሸ እዩ። ነቲ ዘሎ ብዙሕነት ናይ ህዝብና ክሕብሕቦ ይኽእል እዩ፣ ከሳትፎ ይኽእል እዩ። ኣብ ስልጣን ካብ ቁሸት ኣትሒዝካ ክሳብ ላዕሊ ናሽናል ማለት እዩ። ካልእ ኣብቲ ሃገራዊ ጉዳያት ከማን ብሓንሳብ ኣሻሪኹ ከም እናብሮ ይኽእል እዩ። ዓብላልን እንታይ ዓብላልን ዘይብሉ ኩነታት ክፈጥር ይኽእል እዩ። ብኸምዚ ጌርና ኸዓ ኤርትራ ኣብ ክንዲ ብናይ ጥልያን መልክዕ ወላ ብናይ ኢትዮጵያ መልክዕ ትኸውን፣ ብናትና ኮምፖዚት ዝኾነ መልክዕ ብዙሕነትና ዘንጸባረቐሉ፣ ወላ ሓደ ካብ ሚእቲ ይኹን እቲ ሓደ ናትና ስቴክሆልደር ኣብቲ ስልጣን ይኹን ኣብ ላዕሊ ይኹን ኣብ ታሕቲ ኣብ ከባቢ ይኹን ኣብ ሃገር ዝሳተፈሉ ኩነታት ክነብር ኣለዎ። ሕጂ ነዚ ክንፈጥሮ ንኽእል ኢና። ተመክሮታት ኣሎ ናይ ካልእ ህዝብታት፣ ግን ኣብኡ እውን ኣይንጋገ። ኣብዚ ስለ ዝተዓወተ እዚ ዓይነት ምሕደራ እዚ ኣብዚ እውን ከምኡ ኮፒ ኤንድ ፔስት ንግበሮ ኣይኮነን እቲ ሓሳብ። እቲ ምሕደራ ኣቀራርባይ ናተይ ኩሉ ግዜ ቦቶም ኣፕ እዩ። ሕጂ ብህዝብና ዝኣክል ተመክሮ ናይ ምሕደራ ኣሎ፣ ናይ ሰልፊ ምሕደራ ኣሎ፣ ሰልፍ ሩል ኣሎ። ኣነ ሕጊ እንዳባታት ጠቒስካ ድዩ፣ ጭቃ ዓዲ፣ ባይቶ ዓዲ ኣብ ከበሳታት ማለት እዩ። ኣብ ካልእ ከባቢታት ከዓ ከምኡ ባይቶ ናይ ቀቢላ፣ ናይ እንዳታትን ናይ ካልእን ኣለዎ። እቲ ህዝቢ ኩሉ ግዜ ኣብ ከተማ ኣይኮነን ዝነብር። ልዕሊ 70 80 ካብ ሚእቲ ህዝቢ ኤርትራ ኣብ ገጠራትን ካብ ከተማ ርሒቑ እዩ ዝነብር። ስለዚ እቲ ኣብ ከተማ ዘሎ ፖሊሲ ይኹን ናይ ፍርድን ናይ ሕግን ትካላት ኣብ ኩሉ ከባቢታት ኤርትራ ኣይነብረን። እሞ እዚ ህዝቢ እዚ ብኸመይ ይመሓደር ነይሩ? ሹርሊ ናይ ምሕደራ ዓቕሚ ስለ ዝነበሮ ብሕጊ እንዳባ ድዩ ብሕጊ ናይ ቀቢልኡ ድዩ ናይ ካልእ ትራዲሽንስ ገይሩ ግዲ የመሓድር ጸኒሑ እዩ። ምሕደራ ክበሃል ከሎ ኸ እንታይ እዩ? ኣብ ዲስፒዩት ሬዞሉሽን ፍልልያት ከሎ መንጎ ክልተ ቤተሰባት ድዮም ክልተ እንዳታት ክልተ ዓድታት ክልተ ቀቢላታት ነዚ ኣብ ትሕቲ ኦም ኮፍ ኢሎም ፓርላማ ከማን ኣይድልዮምን እዩ። ተዛትዮም ይፈትሕዎ። ፖሊስያ ከማን የብሎምን፣ ዕጡቕ ሰብ የብሎምን፣ ኢንፎርስ ዝገብር እስር ቤት ከማን የብሎምን። ኣብታ ጭቃ ወይ ከዓ ኣብታ ባይቶ ፍርዲ ትውሰን፣ ቀጥታ ኣብ ስራሕ እያ ትውዕል። የኽብራ ኩሉ ሰብ። እንተዘይኮይነ እቲ ንዓ ክትሕዝ ዝፍትን ኣውትካስት ይኸውን ማለት እዩ ካብቲ ሕብረተሰብ። ብከምዚ ገይሮም ነፍሶም ዝኣልዩን ናቶም ኢንቫይሮንመንት እንተ ናይ ሕርሻ ድዩ እንተ ናይ ጓስነት ድዩ እንተ ናይ ማይ ድዩ እንተ ናይ ገለ መዓስ እየን ጥሪት ዝሰትያሉ እቲ ማይ መዓስ እዩ እቲ ህዝቢ ማይ ዝወርደሉ እዚ ከይተረፈ ክሳብ ክንድኡ ዲቴይል ዝኾነ ናይ ምሕደራ ዓቕሚ ዘለዎ ህዝቢ ኢና ንዛረብ ዘለና። ስለዚ this is where it should start። ብዛዕባ ምሕደራ ክንዛረብ ከለና ዘይምእኩሉን ዘብለኒ እሱ እዩ። ምክንያቱ ኦልሬዲ ኣብኡ ኣሎ ማለት እዩ፣ እቲ መሰረት ኣሎ። ሕጂ ብኡ ኢኻ ንስኻ ቢልድ ትገብር። ከምኡ ከዓ ክንብል ከለና እዚ ምሕደራታት እዚ፣ እዚ ሕጊ እንዳባታትን ካልእን ዝበሃል ዘሎ ኸ ሙሉእ ብሙሉእ ፍትሓዊ ድዩ? ገሊኦም ክብለካ ይኽእል እዩ፣ ንናይ መሰል ናይ ደቂ ኣንስትዮ ኣብ ምውራስ ንኣብነት ኣይነበሮን ክበሃል ይከኣል እዩ። ይመሓየሽ፣ ጸገም ኣይኮነን። ቃል ኣምላኽ ኣይኮነን። ነዞም ብሃይማኖት ዝኣምኑ ሓንቲ ነገር እንድሕር ቃል ኣምላኽ ኮይና you have to accept it as it is ማለት እዩ። ናትና ግን ብናይ ተመክሮታትና ዝመጽእ እንድሕር ኮይኑ ግን ወላ ቁኑዕ ትኾን ኣብዚኣ እዋን እዚኣን ኣብዚኣ ቦታ እዚኣን ንናይ ሎሚ 10 ዓመት ይኹን 20 ዓመት ግን እዚኣ ትሰርሕ ዝጸንሐት ኣይትሰርሕን እያ ዘላ። ኩነታት ተቐይሩ ኣሎ። ማይ እንዳወሓደ መጽእ ኣሎ። ዝናብ ኣይሃርምን እዩ ዘሎ። ሜይቢ ካብ ሕርሻውን ጓስነትን ከዓ ሰብ ከዓ ናብ ኢንዳስትሪያላይዜሽን ገለን ሙቭ ይገብር ኣሎ። እዚ ኩሉ ኩነታትን ክውንነታትን ኣብ ግምት እንዳኣተኻ እንዳመሓየሽካዮ ዝኸይድ ነገር እዩ ዝኸውን። ሕጂ ብኡ ኢና ቃል ኣምላኽ ኣይኮነን። ማዕና ሙሉእ ብሙሉእ ቅኑዕ እዩ ማለትና ኣይኮነን። ጉድለታት ክህልዎ ክእል እዩ። ኣብ ሽዑ ግዜ ተዘይነበሮ ሕጂ ክንርእዮ ንኽእል ኢና። በቲ ሽዑ ግዜ ክንርእዮ ዘይንኽእል ዝነበርና ወይ ከዓ ኣባሓጎታትና ዘይርእይዎ ዝነበሩ። ስለዚ ነዚ እውን ኣብ ግምት ኣእቲኻ ምስቲ ህዝቢ እንዳተዛተኻን እንዳተላዘብካን ከተማዕብሎ ትኽእል ምሕደራታት ኣሎ። ንዑ ዝኸውን መሰረት ኣሎ። ህግደፍ ልክዕ እዩ፣ ነዚን ወድዝን ከፍርሶ እዩ ዝፍትን። ግን ብቐሊሉ ዝፈርስ ኣይኮነን። ጥልያን ከፍርሶ ኣይከኣለን፣ ኢትዮጵያ ከተፍርሶ ኣይከኣለትን፣ ህግደፍ እውን ከፍርሶ ኣይክእልን እዩ። ህግደፍ ንገዛ ርእሱ መጻኢን ከያድን እዩ ደኣ እምበር ጸናሒ ኣይኮነን። ስለዚ ንሕና እዚ ኣሚንና እምበር ሃገርና ንድሕሪ ህግደፍ ከመይ ክትከውን እያ? ድሕሪ ዘሎ ሕጂ ኣምባገነናዊ ስርዓት እንታይ ክትከውን እያ? እንታይ ከ ክትከውን ነይሩ ኣብ 91? ካብኡ ኢና ካች ኣፕ ጌርና ብስጉምቲ ብስፒድ እንዳወሰኽና ኣብቲ ንደልዮ ክንበጽሕ ንኽእል። እዚ ኣብዚ ብዙሕ መደረታት ይህብ እየ። ምስ ፌደራሊዝም እንዳሓወስኩ፣ ምስቲ ባህልታት ናይ ህዝብና እንዳሓወስኩ፣ ምስቲ ኩነታት ዘሎ እንዳፋለጥኩ። ምክንያቱ ህዝቢ ኤርትራ እውን ዕድል ኮይኑ፣ ብዙሕ ናይ ምፍላጥ ዕድላት ኣይነበሮን። እቲ ናይ መገድታት ጽርግያ እንድሕር ርኢኻዮ ክሳብ 300 ኪሎ ሜትር ገለ እዩ ዝኸውን። ስለዚ ኩሉ ሰብ ብቕልጡፍ ክባጻሕ፣ ኣነ ዝከረኒ ካብ ሓደ ከተማ ናብ ሓደ ከተማ ክገይሽ ከሎ ሰብ ከምዚ በቃ ንዓመት ተዳልዩ እዩ ዝኸይድ፣ ከምዚ ከም ስርዓት ይገይሽ እዩ ዘሎ እዩ ዝበሃል። ካብታ ንእሽተይ ጎረቤት ከተማ ናብቲ ሓደ ከተማ ወይ ገጠር እንድሕር መጺኡ ከምዚ ተሰዲዱ ዝመጸ ኮይኑ እዩ ዝቑጸር፣ ዕቑባ ይወሃቦ ገለመለ እዩ። ሕጂ እቲ ህዝቢ ብዙሕ ናይ ምርኻብ ዕድላት ኣይነበሮን። ማለት ከምቲ ሕጂ ዘሎ ማለት እዩ ክኸውን ዝኽእል። ሕጂ ንዚ እውን ኣብ ግምት ኣእቲኻ ነቲ ህዝቢ ክፋለጥ ጥራሕ ዘይኮነ፣ ዋላ እቲ ዝጸንሐ እውን ምፍላጣት ኣብኡ ቢልድ ኣፕ ትገብር ማለት እዩ። ከመይ ገይሩ ከዓ ተሳንዩ ምስዚ ሕጂ ዘሎ ኩነታት ተመሓዝዩን ሕውነታትን ፈጢሩን ኣደልዲሉን ምስቲ ኣብ ሜዳ ዝተረኽበ ተመክሮታት ናይ ቃልሱ ንእሱን ወዲ ንሱን ኩሉ ብዙሕ ጸጋታት ኣሎ። ንዑታት ኣብ ግምት ተእቱ። እዚ ምግባር ከዓ ነቲ ኣሉታዊ ሸነኻት ከዓ ሸለል ኢልካ ምሕላፍ ኣይኮነን። እሱ እውን ናቱ መጽናዕትታት ይግበረሉ፣ ንዑ እውን ኦብጀክቲቭሊ እንዳረኣኻ ከይድገም ምእንታን። ሕጂ ብዛዕባኡ ምዝራብ ናብኡ ንመለስ ዘይኮነ፣ ግን ንኸይድገም እንዳተባህለ ብኸምዚ ኣብዚታት ጻዕሪ ንገብር ኣለና። እዚ ጻዕሪ እዚ ኸዓ ናይ ሓደን ክልተን ኣይኮነን፣ ናይ ኩሉ እዩ። ሚድያታት ከዓ ብፍላይ ዓቢ ተራ ኣለዎም ኣብዚ። ምኽንያቱ ሓደ ማሕበረሰብ ብሚድያ እንድሕር ኣዌርነስ ሬዝ ጌርካዮ፣ እቲ ዝደልዮ ዓላማታት ከዓ እንዳጉላሕካዮ እንድሕር ከይድካ፣ እንዳብላሕካዮ እንድሕር ከይድካ፣ ደሓር እቲ ጥርናፈን እቲ ውዳበን ዝቐለለ ስራሕ እዩ ዝኸውን። ምኽንያቱ ኦልሬዲ እቲ ሰብ ኩሉ ተሰማሚዑ ኣሎ፣ ረብሑ ኣበይ ከም ዘሎ። ሓንሳብ ብሂል ኣሎ፣ ናይ ማርክስ ይመስለኒ፣ ድኽነት ኣይኮነን ንሓደ ህዝቢ ሰውራ ከልዕል ዝገብሮ፣ ግን ኣዌርነስ ኦፍ ፖቨርቲ እዩ ሰውራ ከልዕል ዝገብሮ። ንምንታይ እዩ ደኽዩ ዘሎ? እንታይ ዝተገብረ እዩ ከዓ ካብዚ ድኽነት እዚ ክወፅእ ዝኽእል ኢሉ ሓሲቡ ምስ ዝፈልጥ ሽዑ ሰውራ ክገብር ይኽእል። እንተዘይኮይኑ ግን ድኻ ኻላስ ተዋሂባኒ እያ እንዳተማህለለ ገለ I'm nothing against ምምህላል ማለት ኣይኮነን፣ ጌጋ ሰብ ከይርድኣኒ። ግን ዋላ ፈጣራዊ እኮ ኮፍ ኢልኩም ተማህለሉ ሓንቲ ትግበሩ ይበለናን። ከምኡ ዝብል ሃይማኖትን ዘሎ ይመስለንን። ስራሕ፣ ጻዓር፣ ብንጽህናን ብቕንዕናን ፈጣሪ ከዓ ይባርኾ ማለት እዩ። ስለዚ እዝን ወዲ እዝን እናገበርካ በዚ ዘሎ ሚንስ ናይ ቴክኖሎጂ፣ ናይ ሶሻል ሚድያ፣ ናይ ገለን እቲ ዝከኣል እጃምና ክንበርክት ንፍትን ማለት እዩ። ኣብዚ ክትዛረበሉ ዝጸናሕካ ኣርእስቲ ብዛዕባ ኣገዳስነት ያታዊ ስርዓታት፣ ብዛዕባ ኣገዳስነት ብዙሕነት፣ ኢንክሉዥን፣ ብዙሕነት ጥራይ ዘይኮነስ ምውካል እውን ከሎ ኣብቲ ዝህሉ ስርዓተ መንግስቲ፣ ስርዓተ ሕጊ ዝህሉ ምውካል እውን ክትዛረብ ጸኒሕካ። ብጣዕሚ ኣገዳሲ ዝኾነ ነገራት እዩ። ሓደ ክሓተካ ዝደለኹ ነገር፣ ኣብ 94 ዝተገብረ ምቅይያር ናይ ምምሕዳራዊ ስርዓታት ንብዙሕ ካብቲ ንነዊሕ ግዜ ንነዊሕ ወለዶታት ዝጸንሐ ያታዊ ስርዓታት ምምሕዳር፣ ከምኡ እውን ምጥርናፍ ናይ ኣህዛብ ኣብ ኤርትራ ዝተቐየረሉ ግዜ እዩ ነይሩ። ሕጂ ሳዕቤን ናይዚ ናይ ሞደርናይዜሽን ወይ ናይ ብሓውሲ መመኽነይታ ምዕባለ ተባሂሉ ዝተገብረ ምትሕውዋስ ናይ እዚ ናይ ቀደም ያታዊ ስርዓታት፣ ንኣብነት ኣውራጃታት ዝነበረ ናብ ዞባታት ተቐይሩ፣ እቲ ብጭቃ ዓዲ፣ ብባይቶ፣ ብገለ እንዳበለ ንኣብነት ኣብ ከበሳ ዝነበረ ያታዊ ናይ ምምሕዳርን ምስርራዕን መገድታት እውን ካብ ስራሕ ወፃኢ ኮይኑ። ሕጂ ሳዕቤን ናይዚ ምውጋዝ ዝነበረ ያታዊ ስርዓተ ምምሕዳርን ስርዓተ ምትሕብባርን ከም ሶሻላይዜሽን ማለተይ እንታይ ኮይኑ ጸኒሑ ኢልካ ክትረዳእና ትኽእል? ያ፣ እዚ ኣገዳሲ ሕቶ እዩ። ብዙሕ ከዓ የዛርብ እዩ ካብ እዋን ናብ እዋን። ሕጂ እቲ ኣውራጃታት ከምዚ ጸኒሑ፣ ሸሞንተ ነይረን፣ ትሽዓተ ነይረን፣ ገለመለ ዝበሃል ኣሎ። ሕጂ ከዓ ህግደፍ ሽዱሽተ ገይርወን ኣሎ። ናይ ብሓቂ ይፍትን እያ ንክርድኦ ካበይ ዝመጽእ ዘሎ እዚ ትዕዝብትታት። ንኣብነት ኣብ ትሕቲ ኣውራጃ፣ ሓደ ኣውራጃ ሲ ምስተን ካልኦት ኣውራጃታት ተሓዋዊሶሞ፣ ሕጂ ንፍርዲ ናብቲ ዋና ከተማ ናይ ሓንቲ ኣውራጃ ዝነበረት ኣብ ሓደ እዋን፣ ንኣብነት ንበሎ መንደፈራ፣ ዋና ከተማ ናይ ሰራየ እያ ነይራ። ሎሚ ግን ናይ ኩሉ ዞባ ደቡብ ዋና ከተማ ኮይና ኣላ። ስለዚ ካብ ዓዲ ቀይሕ ይኹን ካብ ሰገነይቲ፣ ካብ ካልእ ከባቢታት ናይ ደቡባዊ ከበሳታት ኤርትራ ናብ መንደፈራ ክጓዓዝ ኣለዎ ንፍርዲ ገለ ዝብል ትዕዝብትታትን ዕቃቤታትን ኣሎ። ሕጂ እዚ ብዙሕ ዘባእስ ክኸውን የብሉን ባህላይ ኣነ። እቲ ፕሪንስፕል እንታይ ክኸውን ዘለዎ? እቲ ኣውራጃታት ይኹን ወይ ከዓ ዶባት ክሕንፀፅ እንከሎ፣ ኣውራጃ፣ ዞባ ከም ድላይካ ክትሰምዮ ትኽእል እያ። ናይቲ ኣብኡ ፀገም የለን ማለት እዩ። ቦቶም ኣፕ ክኸውን ኣለዎ። ዝኾነ ስራሕ ትገብሮ ሓደ ካብቲ ፋክተርስ ኣብ ግምት ከእትዎ ዘለዎ ታሪኽ፣ ናይቲ ሕብረተሰባዊ ኣቀማምጣ፣ ናይቲ ባህላዊ፣ ናይቲ ከባቢ እቲ ዘሎ ባህላዊ ትሕዝቶ፣ ንዑን ወዲ ንሱ እንዳረኻ ምስቲ ህዝቢ ከዓ እንዳተላዘብካ ኢኻ ትገብሮ። እዚ ፕሪንስፕል እዚ እንድሕር ዘይተኸተልዎ ህግደፍ ኣብኡ ጌጋ ኣሎ፣ ኣብቲ ፕሪንስፕል ማለት እዩ። እንተ ግን እቲ ዝፀንሐ ከምኡ ኢሉ ክፀንሕ ኣለዎ፣ ወይ ከዓ እዚ ሕጂ ዘሎ እውን 30 ዓመት ስለ ዝገበረ ከምኡ ኢሉ ክቕፅል ኣለዎ ዝበሃል ዘረባታት ክመፅእ ይኽእል እዩ። ኩሉ ከዓ ነናቱ ጀስቲፊኬሽንስ ክህልዎ ይኽእል እዩ። ግን ኣብኡ ብዙሕ ተዘይተባኣስና፣ ግዜ እውን ተዘየጥፋና ጽቡቕ እዩ። ንሕና እንደልዮ ኣብዚ እዋን እዚ እቲ ፕሪንስፕልስ ንዑ ኢኻ ሌይ ኣውት ትገብር። ኣውራጃ ክበሃል ከሎ ወይ ከዓ ዞባ ብኸመይ እዩ ዝሕንጸጽ፣ ኣብ ምንታይ ተመርኪሱ እዩ ዝሕንጸጽ፣ እዚ ፕሪንስፕልስ እዚ ተውርድ ማለት እዩ። ንዑ ከዓ ዘተግብር ትካላት ክህሉ ከም ዘለዎ፣ እዚ ትካላት እዚ ኸ ከመይ ገይሩ ምስቲ ህዝቢ ይላዘብን ይማኸርን ናቱ እንታሽሙ ህልዎ ማለት እዩ፣ ሜካኒዝምስ ይህልዎ። ሕጂ እዝን ወዲ እዝን ኣብ ሕጊ እንድሕር ኣእቲኻዮ፣ ኣብቲ ቅዋም እንድሕር ኣእቲኻዮ፣ ሽዑ ብኡ ቢልካ ነቲ ትገብሮ እዚ ስታቲክ ኣይኮነን። እቲ ዞባ ይኹን እቲ ኣውራጃ ንበሎ ስታቲክ ኣይኮነን። ካብ ግዜ ናብ ግዜ ከም ኩነታት እውን ከም እንታሽሙ እንዳማዕበለን እንዳተቐየረን ክመጽእ ይኽእል እዩ። ኣብ ራሻ ንኣብነት 83 80 ገለን ዝኾና ሪፓብሊክስ ይብልዎም ንሳቶም። እቲ ኣብ ዓዶም ኣብዚ ስቴትስ ትብልዎ ምሽ ኪዳ፣ ኣብ ራሻ ኸ እቲ ራሻ ፌደሬሽን ድዩ ሪፓብሊክስ እዮም ዝብልዎ። ኣብ ሆላንድ ፕሮቪንስስ ይብልዎ ነይሮም ቀደም። ኣብ ጀርመን ላንደር ይብልዎ፣ ኣብ ስዊዘርላንድ ካንቶን ይብልዎ። ኩሉ ግን ሓደ እዩ። እቲ ትሕዝትኡ ስቴት ማለት እዩ፣ ኩሉ ዞባ ማለት እዩ፣ ኣውራጃ ማለት እዩ። ሕጂ ኣብ ሓደ እዋን ኣብ ራሻ፣ ኢንፋክት ኣብዚ ጉዳይ እዚ መጽናዕትታት እናገበርኩ እዩ፣ ኣብ 2004 2005 ኣቢሉ እንታይ ይሰምዕ፣ ሰለስተ ሪፓብሊክስ ናይ ራሻ፣ ሰለስተ ኣውራጃታት በለን ወይ ከዓ ዞባታት ተሰማሚዐን ሓደ ኣውራጃ ክኾና። And they became one። ከምኡ ኮይነን። ምክንያቱ እንታይ ርእየን፣ እቲ ዘሎ ናተን ቁጠባውን ካልእን ኩሉ እቲ ዘራኽበን ንዕኡ ብዙሕ ክምዝምዝኦ ከላ ብሓደ እንተኮይነን ኣብ ዝብል ገምጋም በፂሐን። ስለዚ ናይ ግድን ኣይኮነን ንሕና ሰለስተ ኮይና ክንቅፅል፣ ምኻ ብሰለስተ ስቴትስ ብሰለስተ ሕግታት ናይ ስቴትስ ገለመለ ኣብ ክንዲ ንናብር ሓደ ሕጊ ንግበሮ፣ ስሙዝ ምእንታን ነቲ ዘለና ፀጋታት ክንምዝምዞ ብሓንሳብ ኮይና። ከምኣ ኮይና ማለት እዩ። ሕጂ እንታይ ማለት እዩ? እዚ ስታቲክ ኣይኮነን። እዚ ከከም ኣመፃፅኡ እንዳማዕበለ ክኸይድ ዝኽእል ኩነታት ስለ ዝኾነ፣ ሸሞንተ ነይሩ ብሓደ ግዜ፣ ትሽዓተ እውን ኮይኑ ነይሩ። ጋሽን ባርካን ፈላሊኻ ክልተ ኣውራጃ ኮይኑ ነይሩ። ብሕጂ እውን ምናልባት in 10 years time፣ ሕጂ ሽዱሽተ ገይሮም ኣለዉ ህግደፍ፣ in 10 years time፣ 20 years፣ 30 years ካብ ሕጂ ምናልባት ክውሕድ ይኽእል፣ ክበዝሕ እውን ይኽእል። You never know። ኣብ ኢትዮጵያ ንኣብነት ጎረቤትና ክልል ኣለዎም ሓቀይ፣ ከምኡ ማለት እዩ። እቲ ክልል ስቴት ማለት እዩ። ኣብ ሓደ እዋን ትሽዓተ ክልል ጥራሕ ነይርዎ። ሎሚ 11 ገለ በፂሖም ኣለዉ። ሕጂ እውን ምናልባት ይውሰኾም ይኸውን። ሕጂ ስታቲክ ኣይኮነ። ሕጂ ንሕና እቲ ኣብ ኖርማል እዩ ዘሎ እቲ ኩነታት ናይ ኤርትራ እኮ፣ ወላ ዞባ ይበልዎ ደኣ እምበር ናይ ዞባ ሓለፍቲ እኳ እዮም ተኣሲሮም ዘለዉ። ናይ ዞባ ባይቶታት እኳ እዩ ፈሪሱ ዘሎ። ስለዚ ኢንፋክት ኣነ እኮ ህግደፍ እኮ ግደፍ ረሳሓዮ ብዝኾነ መለክዕታት፣ ብናቱ መለክዒ ዝፈሸለ ሓይሊ እዩ። ግደፉ ናይ ዞባታት። ኣነ ኢንፋክት ኣብ ብዙሕ ግዜ ዝተዛረብኩሉ ኣሎ። ህግደፍ ንሕና ውድብ ኢልና እንቆፅሮ፣ ግን ብናይ ውድብ መለክዒ እንድሕር ርኢኻዮ ውድብ ኣይኮነን። ውድብ ዝበሃል ጉባኤኡ ዝገብር፣ መራሕቱ ዝፈልጥ፣ መራሕቱ ተተኣሲሮም ንምንታይ ተኣሲሮም ዝብል መሰል ናይ መራሕቱ ዝፈልጥ እዩ። ሕጂ ንሕና ረሳዕና ደሓን እዞም ተቃወምትን ገለመለን ዝበሃል ግደፈና። ኣባል ናይ ህግደፍ እንድሕር ኮይንካስ እንታይ መሰልካ? ኣባል ክበሃል ከሎ እኮ ግቡእን መሰልን ዘማልአ ማለት እዩ ምሽ? ሕጂ ስኻ መራሒኻ ኣበይ ከም ዝኣተወ ዘይትፈልጥ እንድሕር ኮይንካ እንታይ ደኣ ይመሰሉ? እስኻ ኸ እንታይ ናትካ ዓላማታት? ኣብ ክንደይ ዓመት ኢኻ ጉባኤ ትገብር? ካብ 94 ጉባኤ ተገይሩ ድዩ? ኣይተገብረን። ኣብቲ ግዜ ቃልሲ ክልተ ጉባኤ ተገይሩ ነይሩ። ኣብ 77 ኣብ 87፣ እዚ እቲ ናይ ህዝባዊ ግንባር ዝምልከት ማለት እዩ። ናይ ካልእ ውድባት እውን ከምኡ። ደሓንቲ ግዜ ቃልሲ ናይ ውግእን ናይ ገለን ኩነታት ስለ ዝኾነ ምናልባት ምቹእ ኩነታት የለን። ኣስመራ ዓዲ ተቆፃፂርካ 100 ካብ 100 ጉባኤ ዘይግብረካ ዓመት ዓመት ይኹን ኣብ 2 ዓመት ኣብ 3 ዓመት ወይ እንታይ እዩ? ጀስቲፊኬሽን ይብሉን። ስለዚ ንህግደፍ ወላ ብናይ ውድብ መለክዒ እውን ዝፈሸለ ሓይሊ እዩ። ውድብ ክትብሎ ዘይትኽእለሉ ኩነታት እዩ ዘሎ። ቻርተር ኣለኒ ይብል ንኣብነት ህግደፍ። ሕጂ እቲ ቻርተር ብዘየገድስ ንሕና እንታይ ዕቃቤታት ኣለና ኣብ ልዕሊኡ። ነቲ ቻርተር ከ ይትግበር ኣሎ ድዩ ዝብሉ ዝሓትት የለን። እንታይ ደኣ እዩ ውድብ፣ ፖለቲካዊ ሰልፊ ወይ ፖለቲካዊ ሓይሊ ክበሃል ከሎስ እንታይ ደኣ እዩ? ሕጂ እሱ እንታይ ማለት እዩ? እዚ ዘሎ ኣብ ኣስመራ ናይ ብሓቂ እዚ ኣብ ኖርማል እዩ። ኣብ ዓለም ተራእዩ ዘይፈልጥ እንተበልኩን ምግናን ኣይኮነን ሓቂ። ማለት ሓሊፎም እዮም ብዙሓት ዲክታቶራት፣ ግን ከምዚ ኣብ ዓድና ዘሎ ዓይነት ዲክቴተር ተራእዩ ይፈልጥን እዩ። እንተተራእየ እውን ምናልባት ኣብ ክንደይ ሚእቲ ዓመታት ሓንሳብ ኣብ ገለ ተራእዩ ይኸውን እምበር ኣብዚ ታሽሙ ኣብ ዘለናዮ ኮንቴምፖራሪ ሂስትሪ ናትና ከምኡ እዩ ዝበሃል፣ እቶም ዕሉላት ዝበሃሉ ዲክቴተርስ ከምኡ ዝገበሩ የለውን፣ ከምዚ ናትና ማለት እዩ። ሕጂ በዚ ምኽንያት እቲ ንሽሙ ኢና ንዛረበሉ፣ እቲ ናይ ምሕደራ፣ እቲ ናይ ዞባ ኣውራጃ ገለ ንብሎ ዘለና ዳ እምበር፣ ንሱ ዞባ ዘኽብር ኣይኮነ፣ ዋላ ኣውራጃ፣ ዋላ ውድብ ከማን፣ ውድብ ህግደፍ ተባሂሉ ዘኽብር ኣይኮነን። ምኽንያቱ ውድብ እንድሕር ተባሂሉ መሰል ናይ ኣባላትካ ክተኽብር ኣለካ። ብቐሊሉ፣ ብውሕዱ መሰል ናይ ኣባላት ከማን ዘየኽብር እዩ። ስለዚ እሱ ንጎኒ ገዲፍና ንማለት እዩ። ዝኾነ ኮይኑ ኣብቲ ንሕና ንደልዮ ሕጂ እቲ ምሕደራ፣ ኣነ ብናተይ ኣረኣእያ ኩሉ ግዜ ፌዝስ ክንፈጥር ክንክእል፣ ፕራዮሪታይዝ ክንገብር ክንክእል ኣለና። እቲ ንደልዮ ሓሓንሳብ እቲ ዓቢ ጸገም ዘጓንፍ ኣብ ደንበ ተቃውሞ እንታይ እዩ? ዓቕሙ ከይመዘነ ከሎ ግራንዲዮስ ዝኾነ ዓቢ ዝኾነ ዕማም ይሕዝ። ሕጂ ዝኾነ ማኔጅመንት ዘጽንዐ ቁሩብ ወይ ከዓ ናይ ማኔጅመንት ኤክስፒሪየንስ ዘለዎ፣ ንሓንቲ ፕሮጀክት ፕላን ክትገብር ከለኻ ናይ ግድን ናትካ ባዕላዊ ዕድላትን ባዕላዊ ዓቕምታትን ከተጽንዕ ኣለካ፣ ናይ ከባቢኻ እውን ከተጽንዕ ኣለካ። እዚ ስዎት ኣናሊሲስ ገለ ዝበሃል ማለት እዩ። ብኡ መሰረት ሽዑ ሪያሊስቲክ ዝኾነ ፕላን ክትገብር ክትክእል ኣለካ። From A to B ከመይ ጌርካ ኢኻ ትበጽሕ፣ እንታይ ዓይነት ሪሶርስ ከድልየካ ገለመለ እንዳበልካ፣ ሽዑ ኣብኡ ከዓ እንድሕር ኣቺቭ ጌርካዮ ሽዑ ኣብኡ ትነድቕ ካልእ ዕማማት ማለት እዩ። ኣብዚ ናትና ግን ዓቢ ዕማማት ይግበር። ኤርትራ ከምዚ ጌርና ከነመሓድራ ኢና፣ ኤርትራ ከምዚ ጌርና መሰጋገሪ መድረኽ ክንገብረላ ኢና፣ ገለ መገለ። እሞ እዚ ሕራይ ጽቡቕ እዩ ማለት ክትሰምዖ ከለኻ ደስ እዩ ዝብል፣ ንእዝንኻ ከማን ጽቡቕ እዩ። ግን ሪያሊቲ ኸ ቸክ ጌርካ ኣለኻ ዶ? ኣጽኒዕካ ኣለኻ ዲኻ? ኣብ ኤርትራ ህግደፍ ተልጊሱስ እንታይ ዓይነት ቁጠባ እዩ ክጸንሓና ንፈልጥ ዲና? ኣበየሎ ገንዘብ ናይ ኤርትራ? ኣበየሎ ወርቂ ናይ ኤርትራ? ኣበየሎ ፖታስየም ናይ ኤርትራ? ኣበይ? Who knows? ንምንታይ እዚ ሕጂ ናይ ፋይናንስ ሚኒስትር ብርሃነ ብርሀ ተኣሲሩ ዘሎ ሓደ ካብቲ ሕቶታት ዘልዓሎ ዝበሃል ሚኒስተር ናይ ፋይናንስ እንከሎ፣ ኣነስ ሚኒስተር ናይ ፋይናንስ ተባሂለሲ ኣበይ ዝኣቱ ዘሎ እዚ ናይ ወርቂ እትዋት ወላ ሓንቲ ፊገርስ የብለይን፣ ዳታ የብለይን፣ ሓበሬታ የብለይን ዝብል እንታሽሙ እዩ ኣልዒሉ መስለኒ። ብኣዮም ከዓ ተፃሪሮሞ ገለ ዝበሃል። ሕጂ ኣብ ከምዚ ኩነታት እንታይ ኢኻ ሒዝካ ክትፀንሕ? እንታይ ኢኻ ክትርከብ ካብ ስርዓት እዚ? ኢትዮጵያ ክወፁ ከለዉ ዝተረከብናዮ ነገራት ኣሎ። ስለዚ ትፈልጥ ኢኻ፣ 1 plus 1 equals 2። ኣብዚ ኸ በዝን በዝን ኣምፅኤ ሓገዛት ይኹን ልቃሓት ይኹን ገለን ገለን ነቲ ኢኮኖሚ ከሕውዮ ዘኽእለኒ ዓቕምታት ክምህዝ ይኽእል እየ ክትብል ትኽእል ኢኻ። ኣብዚ ሎሚ ግን ንስኻ እቲ ተራ ዜጋ ገንዘቡ ዘይውንነሉ ኩነታት እዩ ዘሎ። ገንዘብካ ኣይትውንኖን ኢኻ። እቲ ኻ ባንካ ከማን ከም ድላይካ ክትወስዶ ኣይትኽእልን ኢኻ። ንሱ እዩ ዝህበካ ማለት እዩ። ኣብ ከምዚ ኩነታት ሕጂ እንታይ ኢኻ ክትርከብ? ተዓዲ እዚ ብግምት ኣቲኻዮ ዶ ኣለኻ? ካልእ ከ ብጣዕሚ ናይ ስራሕ ዕድላት ዝተፈጥረላ ሃገር ኣይኮነትን ኤርትራ። ስለዚ ሚሊታራይዝድ ዝኾነ ከዓ መንእሰይ ኣለካ፣ ዩት ማለት ተደኪሩ ድዩ ተቐጥቂጡ ኣቢሉ በቃ ነፍሱን ክሳብ ከም ሓደ፣ ኢንፋክት ናይ 2015 ናይ ዩናይትድ ኔሽንስ ሴኩሪቲ ዘይኮነ እዚ ሂውማን ራይትስ ካውንስል ሪፖርት ዝገለጾ ኢንስሌቭመንት እዮም ኢሎሞ። እዚ ናይ ሳዋ እንታሽሙ። ሕጂ ኣብ ከምዚ ዓይነት ኩነታት እዚ መንእሰይ እዚ ሕጂ ኣብ ከምኡ ክቕጽል ኣይኮነን። ድሕሪ ለውጢ መጺኡሲ ንሱ እውን ካብቶም ተጠቀምቲ ናይ ለውጢ ክኸውን እዩ። ድሕሪኡ ኸ እሞ ስራሕ ክትረኽበሉ ዲኻ? ዕድል ናይ ትምህርቲ ክትረኽበሉ ዲኻ? ናይ ቮኬሽናል ትሬኒንግ ክትረኽበሉ ዲኻ? እዝን ወድዝን ከዓ ክትሓስብ ኣለካ ማለት እዩ። ሕጂ እንታይ ዝሕግዘካ እዚ? ስለ ዝሓሰብካዮ፣ ስለ ዝተንተንካዮ፣ ስለ ዝፈለጥካዮ መልሲ ኣለካ ማለት ኣይኮነን። ግን ኣትሊስት ኣብ ግምት ተእትዎ ማለት እዩ። So you expect እንታይ ቻለንጅ ከም ዝመፀካ ዘሎ፣ እንታይ ብድሆታት ከም ዘጋጥመካ ዘሎ፣ ንዑ ኸ ከመይ ጌርካ ክትገጥሞ ትኽእል፣ በይናይ መገድታትን በይናይ ፌዝስ ክትገጥሞ ትኽእል፣ ንምንታይ ፕራዮሪታይዝ ትገብር፣ ናይ ጥዕና ዶ ትገብር፣ ናይ ትምህርቲ ዶ ትገብር፣ ናይ ስራሕ ዶ ትገብር፣ እዝን ወዲ እዝን ኩሉ ኣብ ግምት ተእትው ማለት እዩ። ሕጂ እቲ ንሕና ንብሎ ፅቡቕ ኮፒ ኤንድ ፔስት ጌርካ ፕሮግራማት ናይ ቁጠባ ከም ዝኸውን እዩ፣ ናይ ገለ ከም ዝኸውን እዩ ኢልካ ዘይኮነ፣ መፅናዕቲ ንዑ እውን ዘኽእል ዕድላት ከዓ የለን ኣብ ኤርትራ። ምክንያቱ ዕፁው ስለ ዝኾነ ኩሉ ነገር። ስለዚ እንታይ እቲ ዳታ ኣይትረኽቦን ኢኻ፣ ኣይትፈልጦን ኢኻ። እሱ ክበካ ዝደለየ ክበካ ክእል እዩ። ሓቂ ድያ ኣይሓቅን ግን it's a different issue። ሕጂ በዚ ምክንያት እቲ ንገብሮ ዕማማት ይኹን ፕላንስ ኩሉ ግዜ ካብ ዓቕምና ንላዕሊ ይኸውን። ኣብ ርእሲኡ ከዓ ንሕና ኩላህና ኣሽሓት ኪሎ ሜትራት ርሒቕና ኢና ዘለና ካብ ኤርትራ ማለት እዩ። እቶም ኣብ ከምኡ ንዛረብን ንብል ማለት እዩ። ሕጂ ኣብዚ ከዓ እዚ እውን ኣብ ግምት ዘእቱ ኣይመስልን። ንሕና ስርዓት እዚ ከነውድቆ ኢና ገለ ይዛረብ። ኦፍ ኮርስ ክወድቕ ወይ ከልግስ ንደልዮ ኢና ኩላና፣ ዘይደሊ የለን። ግን ከውድቆ ይኽእል ድየ? ኣብዚ ኮይነ ኣብ ዓዲ ኣሜሪካ ኮይኑ ወይ ኣብ ዓዲ እንግሊዝ ወይ ኣብ ዝኾነ ቦታ ኮይነ ኣይከኣልን እየ። ክገብራ ዝኽእል ግን ኣላ እቲ ነብሲ እያ። እቲ ናይ ዲፕሎማሲ፣ እቲ ናይ ሚድያ፣ እቲ ናይ ገለ። ሕጂ እሱ እዩ እቲ ዓቕምኻን እቲ ዕድላትካን እንድሕር ፈሊጥካ ንዑ መዝምዞ። እቲ ወሳኒ ለውጢ ከበይ ክኸውን? ኣብ ውሽጢ ዓዲ፣ ኣብ ውሽጢ ኣስመራ፣ ኣብ ውሽጢ ህግደፍ፣ ኣብ ውሽጢ እቲ መንግስቲ እዩ ክኸውን፣ መንግስቲ ተበልናዮ ማለት እዩ። እምበኣር እስኻ እቲ ክትገብሮ ትኽእል ኣብዚ ትገብሮ። እቲ ብውሽጢ ኸዓ ክግበር ዝከኣል ከኣ ንዑ እውን ሓበሬታን ኣጆኻ እንዳበልካ ኸዓ እቲ ዲሳይሲቭ ሮል ክጻወት ዝኽእል ከኣ ረብሑ ከኣ ምስ ናትካ ክተኣሳሰር ዝኽእል፣ ምስ ናይ ህዝቡ ክተኣሳሰር ዝኽእል። ብኡ ኢና ሓታ ብዛዕባ ቫዮለንስ ገለመለ ክነዛረብ ከለና ናይ ሎም 15 20 ዓመት እንታይ ንብል ነርና? ጅማዓ እስኻ ተቐቲልካ፣ እሱ ተቐቲሉ፣ ኩላህና ክሳራ ንኤርትራውያን እዩ። ንዝመጽእ ኸኣ ፍትሕን ዲሞክራስን ዝሕግዝ ኣይኮነን። ቫዮለንስ ብሪድስ ቫዮለንስ ዝበሃል ምስላ ኣሎ ናይ እንግሊዝ። ስለዚ እቲ ዝሓሸ ማይንድ ኤንድ ሃርት ናይቲ ትካላት ንህግደፍ ዘገልግል ዘሎ ናይ ስለያ ድዩ፣ ናይ ፖሊስያ ድዩ፣ ናይ ሰራዊት ንዑ ክሰቦ። ንሱ ሒዙ እዩ ዝጭፍጭፍ ዘሎ ነቲ ህዝቢ። ስለዚ ነዚ ትካላት እዚ ንህዝቡ ከም ዘገልግል፣ ንህዝቡ ከም ዝከላኸል ኣብኡ ጸዓር። ኣብኡ ተጽዒርካ ኣብ ክንዲ ንዑ ተጥፍእ፣ ንዑ ሪሃቢሊቴት ጌርካ፣ ንዑ ኣብ መስመር ናይ ህዝቡ ከም ዝኣቱ ጌርካ እንድሕር ደጊፍካዮ፣ እቲ ለውጢ ክቀላጠፍ ይኽእል። እቲ ሚንስ ናይ ቫዮለንስ ከዓ ሊሚትድ ይኸውን ማለት እዩ። በዚ ምኽንያት ነቲ ዝድለ መሰጋገሪ መድረኽ ይኹን ነቲ ድሕሪኡ ዝመጽእ እውን ናይ ዲሞክራስን ፍትሕን መድረኽ ይሕግዞ። ካብዚ ናይ ሶማል ተመክሮታት ረኣዩ፣ ካብ ናይ ኣፍጋኒስታን ተመክሮታት ረኣዩ እንዳበልና ብዙሕ ሓደ፣ ኢንፋክት ኣብ ሓደ እዋን እንታይ ኢልኒ፣ 20 ዓመት ለፍሊፍካ ከምኡ ኢልካ ብለኒ። ጸገም ኣይኮነን፣ ክልፍልፍ እየ ክሳብ ሰማዕ ዝረክብ። ደርፊ ኣሎ ናይ እድሪስ መሓመድ ዓሊ ብትግረ ዝደርፍ፣ እንታይ ይብል? ስኒን በከይኮ ስኒን ሓለይኮ፣ ምንማ በከይኮ ምንማ ሓለይኮ፣ መን ኣዘመየኒ እንዳበለ ይዛረብ። ደራፋይ እዩ ናይ ብሓቂ። ካብቶም ሕጂ ግዳያት ናይዚ ስርዓት እዚ ኮይኑ ዘሎ እዩ። ኣጥፊኦም ኣለዉ። ሕጂ እንታይ ዝብል? ንዓመታት በኽየን ብዓይን ንዓመታት ተዛሪበን፣ መን ከ ሰሚዕኒ፣ መን ከ ስቕ በል ኢልኒ፣ ኣደባቢሱኒ እንዳበለ እዩ ዝደርፍ ማለት እዩ። ስኒን በከይኮ ስኒን ሓለይኮ ረይስእለኒ። ስኒን በከይኮ ስኒን ሓለይኮ ረይስእለኒ። ምና ሓለይኮ ምና በከይኮ ምና ገመኒ። ምና ሓለይኮ ምና በከይኮ ምና ገመኒ። ሕጂ ንሕና እውን እዚኣ እታ ዝቐለለት ክንገብራ ንኽእል ስለ ዝኾነት፣ ሓሳብና ካብ ምልጋስ ይኹን ሓሳብና ካብ ምድግጋም ክሳብ ሰማዒ ንረክብ ክንቅጽሎ ኢና ንማለት እዩ። የቐንየለይ። ኣዝየ የመስግን ስለቲ ሰፊሕን ዓሚቑን ዝኾነ መብርሂታትካን መግለጺታትካን። እዚ ኣሕሊፍካዮ ዘለኻ መልእኽቲ ኩሉ ሰብ ክሰምዖ፣ ክሓስበሉ፣ ክዘራረበሉ፣ ክትንትኖን ዘለዎ ብዙሕ ቁም ነገር፣ ብዙሕ ትምህርቲ ዘለዎ መልእኽቲ እዩ እሞ፣ ስለ ግዜኻ፣ ስለ ጻዕርኻ፣ ስለቲ ኩሉ ትገብሮ ዘለኻ ኣበርክቶ ኸኣ ብሽመይን ብሽም ተዓዘብትን ነመስግነካ። የቐንየልና ናብ ሃሪስበርግ ፐንሲልቬንያ ዝበጻሕካና፣ ንዓድኻ ለንደን ከኣ ብሰላም ተመለስ።